እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ዓርቢ ዕለት 22 ለካቲት 2013 ኣብ እነመሓላልፎ መደብ ፈነዋ ሬድዮና ፈለማ ዜና ክነቕርበልኩም ኢና። ቀጺልና፣ ህዝብና ተጽግቦ ቅጫ ሞቕላ ኣኸላ ይፈልጣ እዩ ዝብል ሰሙናዊ ሓተታና ከነስዕበልኩም ኢና። ሰናይ ምክትታል። ብቐዳምነት ኣርእስቲ ዜና። ሰልፊ ዲሞክራሲ ህዝቢ ኤርትራ፣ መንግስቲ እስራኤል ንኤርትራውያን ናይ ምብራር ውሳኔታቱ ደው ከብል ሓቲቱ። ድሕሪ ጉባኤ ዝተኻየደ ቀዳማይ ስሩዕ ኣኼባ ጨንፈር ማእከል፣ ማለት ፍራንክፈርትን ከባቢኡን፣ ካብ 1 ጥሪ 2013 ዓመተ ምህረት ጀሚሩ ሓደስቲ መደበራት ስደተኛታት ኣብ ሱዳን ተኸፊተን። ማሕበር ኤርትራውያን መንእሰያት ንለውጢ በይ ኤርያ ተሸሊሙ። ንሎሚ ዘዳለናልኩም ዜናታት እንሆ። ሰልፊ ዲሞክራሲ ህዝቢ ኤርትራ፣ መንግስቲ እስራኤል ንኤርትራውያን ናይ ምብራር ውሳኔታቱ ደው ከብል ሓቲቱ። ሰልፊ ዲሞክራሲ ህዝቢ ኤርትራ ንኤርትራውያን ናብታ ገሃነም እሳት ኮይናቶም ዘላ ሃገሮም ኤርትራ ይኹን ናብ ካልእ ቦታታት ብኣስገዳድ ንምብራር ብመንግስቲ እስራኤል ዝውሰዱ ዘለዉ ስጉምትታት ተቃውሞኡ ዝገልጽ መዘክር ናብ ብዙሓት ላዕለዎት ሰበ ስልጣን ኢሚግሬሽን እስራኤል ልኢኹ ኣሎ። ሓላፊ ወጻኢ ጉዳይ ቤት ጽሕፈት ሰልፊ ዲሞክራሲ ህዝቢ ኤርትራ ኣቶ ወልደ ኢየሱስ ዓማር ናብ ሰበ ስልጣን ኢሚግሬሽን እስራኤል ኣብ ጽሒፍዎ ዘሎ መዘክር፣ ነዚ ኩሉ መስገደል ሰጊሮም ኣብ ኣፍ ደገ እስራኤል ንዝበጽሑ ስደተኛታት ናብ ሃገሮም ምምላስ ምስ ኣህጉራዊ ሕግታትን መትከላትን ዕቑባ ዝራጸም እዩ ኢልዎ። እዞም ሕግታትን መትከላትን እዚኣቶም ንሓተቲ ዕቑባ ብኣስገዳድ ናብ ሃገሮም ንምምላስ ዘየፍቅዱ ምዃኖም ድማ ኣስሚሩሉ። እቲ መዘክር፣ ኤርትራውያን ስደተኛታት ብኣስገዳድ ናብቲ ን22 ዓመታት ዘሳቐዮም ዲክታቶርያዊ ስርዓት እንተ ደኣ መሊስኩምዎም፣ ዝጽበዮም መግረፍቲ፣ ማእሰርትን ሞትን ምዃኑ ትፈልጡ ኢኹም። ኣብ ርእሲ እዚ፣ ኣብ ልዕሊ 10,000 ዝኾኑ ስደተኛታት፣ 90 ካብ ሚእቲ ካብኣቶም ድማ ኤርትራውያን፣ ኣብ ሲና ዝተፈጸሙ ግፍዕታት ክሳብ 3,000 ዝኾኑ ነጋዶ ደቂ ሰብ ብዘይ ኣሰር ከም ዝጠፍኡ እቶም ኣዕርዮም ካብ ዝፈልጡ ሸነኻት ሓደ ኢኹም ዝብል ትሕዝቶ ኣለዎ። ኣብ መደምደምታ ኣቶ ወልደ ኢየሱስ ንኤርትራውያን ሓተቲ ዕቑባ ሰብኣዊ ርህራሄ ብዘለዎ ኣገባብ ክሕዝዎምን ብዘይ ድልየቶም ናብ ኤርትራ ይኹን ናብ ካልእ ቦታታት ከየባረርዎምን ኣማሕጺኑ። ምኽንያቱ ድማ እዞም ስደተኛታት እዚኣቶም ክሳብቲ ኣብ ሃገሮም ዘሎ ሕማቕ ኩነታት ተቐይሩ ናብ ሃገሮም ክምለስሉ ዝኽእል ኩነታት ዝሰፍን ዕቑባ ዝግብኦም ጽጉማት ሰባት ስለ ዝኾኑ እዮም ኢሉ። ጨንፈር ማእከል ፍራንክፈርትን ከባቢኡን። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኣን ኣባላት ፈጻሚ ሽማግሌ፣ ማእከላይ ባይቶን መሪሕነት ንኡስ ዞባ ጀርመንን ኣብ ዝተረኽቡሉ፣ ብ13 ጥሪ 2013 ኣብ ከተማ ፍራንክፈርት ካልኣይ ዓመታዊ ጉባኤኡ ኣካይዱ ምንባሩ ዝዝከር እዩ። ኣብዚ ጉባኤ እዚ ሓው ዓንደ ብርሃን ዮሃንስ ኣቦ መንበር፣ ሓው ርእሶም ተስፋ ማርያም ተሓዝ ገንዘብ፣ ሓው ሳሚ ገብረ ማርያም ሰክረተር፣ ከምኡውን ሓው ሰለሙን ተኽለሚካኤልን ሓው ሙሴ ሃብተን ከም መሓለውታ መሪሕነት ጨንፈር ማእከል ብዲሞክራሲያዊ ኣገባብ ተመሪጾም እዮም። ኣብዚ ቀዳማይ ስሩዕ ኣኼባ ኣቦ መንበር ጨንፈር ማእከል ንኣባላት መሪሕነትን ሓለፍቶምን ድሕሪ ምልላይ ናብቲ ንሽዑ ተዳልዩ ዝነበረ ኣጀንዳ ኣትዩ ብሰፊሕ መግለጺ ሂቡ። ኣቦ መንበር ጨንፈር ማእከል ኣኼባታት ዝመሓደረሉ ሕግታት ብምንባብ መሰልን ግቡእን ኣባላት እንታይ ምዃኑ ብሰፊሕ ገሊጹ። ኣስዒቡ ኸኣ ካብ ጉባኤ ክሳብ እዛ ኣኼባ እዚኣ በቲ ሓዳስ መሪሕነት ጨንፈር ማእከል እተሰላሰሉ ዕማማት ኣብሪሁ። ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም እውን ብዛዕባ ኣኼባታትን ውሳኔታትን ሓምሻይ ስሩዕ ኣኼባ ፈጻሚ ሽማግለን ብዛዕባ ምንቅስቓስ 21 ጥሪ 2013 ብዛዕባ ስደተኛታት ዝምልከት ዝርዝር ሓበሬታ ሂቡ። ኣብ መወዳእታ ናይ ሕቶን መልስን ርእይቶን ለበዋታት መድረኽ ተኸፊቱ። ኣኼባ ድማ ብዝኽሪ ሰማእታት ተዛዚሙ። ሓደስቲ መደበራት ስደተኛታት ኣብ ሱዳን ተኸፊተን። መንግስቲ ሱዳን ካብ 1 ጥሪ 2013 ጀሚሩ ካብ ኢትዮጵያን ደቡባዊ ምዕራብ ኤርትራን ናብ ሱዳን ዝኣትዉ ዘለዉ ስደተኛታት ኣብ ሓምዳይት፣ ብኣውራጃ ቀይሕ ባሕሪ ማለት ብፖርት ሱዳን ኣቢሎም ንዝኣትዉ ስደተኛታት ኣብ ኡም ጉርጉር፣ ብኣውራጃ ከሰላ ኣቢሎም ዝኣትዉ ዘለዉ ድማ ኣብ ሸገራብ ዝተባህለ ሰለስተ መደበራት ስደተኛታት ክዕቆቡ ወሲኑ፣ ድሮ እውን ክሰርሓሉ ጀሚሩ ኣሎ። በዚ ምኽንያት እዚ እውን እቲ ኣብዚ ወርሒ እዚ ኣብ ሸገራብ ዝኣተዉ ስደተኛታት ብዝሒ ነክዩ ዝመስል ዘሎ። ካብ 1 ስጋብ 31 ጥሪ 2013 ዓመተ ምህረት 199 ኤርትራውያን ስደተኛታት ናብ መደበር ስደተኛታት ሸገራብ ሱዳን ኣትዮም ኣለዉ። ካብኦም 40 ደቂ ኣንስትዮ ክኾና ከለዋ፣ 159 ድማ ደቂ ተባዕትዮ እዮም። ኣብ መንጎኦም 41 ትሕቲ 18 ዓመት ዝዕድሚኦም መንእሰያትን ህጻናውትን ይርከብዎም። ካብ 1 ጥሪ 2010 ክሳብ 31 ጥሪ 2013 ኣብ ሱዳን መደበር ስደተኛታት ሸገራብ ዕቑባ ዝሓተቱ ብዙሕ ኤርትራውያን ስደተኛታት 59,892 በጺሑ ኣሎ። ማሕበር ኤርትራውያን መንእሰያት ንለውጢ ቤይ ኤርያ ተሸሊሙ። ብEYSC ቤይ ኤርያ ኣብነት ኣፍሪቃውያን መንእሰያት ተባሂሉ ሽልማት ረኺቡ። እዚ ሽልማት እዚ ዓመታዊ ብፓን ኣፍሪካን ማለት ፕራዮሪቲ ኣፍሪካን ኔትዎርክ ዝዳለው ኮይኑ ንህቡባት ማሕበራትን ውልቀ ሰባትን ዝወሃብ እዩ። ኤርትራውያን መንእሰያት ንለውጢ ቤይ ኤርያ ነዚ ሽልማት ክበቅዕ ዝኸኣለ ኣብ ሃገርና ቀዋሚ መንግስቲ ንኽሰፍን ንዘካይዶ ዘሎ ዘይሕለል ጻዕርን ከምኡ እውን ንስደተኛታት ኤርትራውያን ንምሕጋዝ ዝገብሮ ዘሎ ሓያል ስራሕን እዩ። እዚ ካብ ዝምስረት 10 ዓመት ዘቑጸረ ፓን ኣፍሪካ ጉዳይ ኣህጉር ኣፍሪቃ ቀዳሚ ኣጀንድኡ ብምግባር ይነጥፍ። ፓን ኣፍሪካ ብዙሓት ወለንተኛታት ዘለዎ ማሕበር ኮይኑ ኣብ ምሕጋዝ ኣፍሪቃውያን ስደተኛታት፣ ኣብ ምምሕያሽ ትምህርቲ ንኣፍሪቃውያን ስደተኛታት፣ ከምኡውን ኣፍሪቃውያን ደቂ ኣንስትዮን ደቂ ተባዕትዮን ኣብ ጉዳይ ኣፍሪቃ መሪሕነታዊ ተራ ክጻወቱ ዝጽዕር ማሕበር እዩ። ብተወሳኺ ፓን ኣፍሪቃ ኣሜሪካውያን ብዛዕባ ኣፍሪቃ ሚዛናዊ ስእሊ ንኽህልዎም ዘይተሓለለ ጻዕሪ የካይድ። ኣብዚ ኣብ 16 ለካቲት ዝተኻየደ በዓል እዚ ኣዝዮም ፍሉጣት ኣብ ግዜ ኣፓርታይድ ዘይሕለል ጻዕርታት ኣካይዶም ንዓሌታዊ ስርዓት ደቡብ ኣፍሪቃ ንኸብቅዕ ዝገበሩ ተጣበቕቲ ሰብኣዊ መሰላት ተረኺቦም ነይሮም። ማሕበር ኤርትራውያን መንእሰያት ንለውጢ ኣብ ከምዚ ዝዓይነቱ ዓቢ መድረኽ ቀሪቡ ሽልማት ምውሳዱ ብርግጽ ንኹሉ ኣብ ሙሉእ ዓለም ዘሎ ደላይ ለውጢ ኤርትራዊ ሞራልን ፍናንን ቃልሲ ዘበራብር ኣብነታዊ ሽልማት ክበሃል ይከኣል። እዚ ስራሕ ዝመለለይኡ ኣብ ጓል መንገዲ ኣቲኻ ሓሸውየ ምልሃይ ንእነካይዶ ዘለና ሃገራዊ ዕማም ከም ዘይሕግዝ ብትሪ ዝኣምን ማሕበር ሕጂ እውን ደጊሙ ሓበን ህዝቢ ኤርትራ ንምዃን በቒዑ ንረኽቦ። ኤርትራውያን ነበርቲ ቤይ ኤርያ እዚ ካብ እግረ ተኽሉ ተኸናኺኖም ሓብሒቦምን ዘደራጀውዎ ማሕበር ከምዚ ዝዓይነቱ ሽልማት ምውሳዱ ክሕበኑ ይግባእ። እዚ ናይ ትማል ሽልማት ንደለይቲ ለውጢ ኤርትራውያን ጥራሕ ዘይኮነስ ነቶም ሓቂ ንኸይሰምዑ እዝኖም ዝዓጸዉ ደገፍቲ ህግደፍ እውን እንተኾነ ንጹር መልእኽቲ ዘመሓላልፍ ነይሩ ክበሃል ይከኣል። እተን ብስም ኮሚኒቲ ሓዋላ ገንዘብ 2% እንዳበላ ዕማማት ህግደፍ ዘስከሰላሰላ ዓሰርተታት ዓመት ዘቑጸራ ናይ ለይቲ ለይቲ ኣብያተ መስተ ቤት ጽሕፈት ህግደፍ እንኳይዶ ከምዚ ዓይነት ሽልማት ክረኽባስ ከም ዘለዋ እውን ዝፈልጥ እቲ ብሽግር ዝኸደን ኤርትራዊ ጥራሕ እዩ። ኣብ ዝተኻየደ ናይ ሽልማት መዓልቲ ንማሕበርና ሓዊስካ ካልኦት ብሉጻት ስራሓት ብምስራሕ ዝተሸለሙ እዞም ዝስዕቡ እዮም። ኣይቮሪ ኮስታዊ ጋዜጠኛ ሬድዮ KALW ኣዳላዊ ኣፍሪካን ሚክስ ፎር ኣፍሪካን ዳያስፖራ ኣማኑኤል ናዱ፣ ተመራማሪት ታሪኽ ጸለምቲ ኣፍሪቃውያን ጸላም ኣሜሪካዊት ዶክተር ሲሪ ብራውን፣ ከምኡውን ማሕበር ስነ ጥበብ ኮንጎ ማሎንጋ ካስኮሎርድ ብዝገበርዎ ብሉጽ ስነ ጥበባዊ ስራሓት ክሽለሙ በቒዖም። ኣብቲ ናይ ሽልማት ምሸት ኣዝዮም ህቡባትን ፍሉጣትን ብዙሕ ጽልዋ ዘለዎም ተጣበቕቲ ሰብኣዊ መሰላት ምስ ኣባላት ኤርትራውያን መንእሰያት ንለውጢ ተራኺቦም ድሕሪ ምዝታይ ብዝተፈላለየ መንገድታት ምስ ማሕበርና ክተሓጋገዙ ቅሩብነት ኣርእዮም። ንኹነታት ፖለቲካን ኣተሓሕዛ ሰብኣዊ መሰላትን ኣብ ኤርትራ ዝምልከት ብኣባላት ማሕበር ዕሙቕ ዝበለ ሓበሬታ ነቶም ግዱሳት ተዋሂቡ። ኣብ መዛዘሚ ህብብቲ ደራፊት ኣይቮሪ ኮስታዊት ፌሊቻኮ ንዕዱማት ኣጋይሽ መሳጢ ምርኢት ኣቕሪባ። ህዝብና እተጽግቦ ቅጫ ኣብ መቑሎኣ ከላ እዩ ዝፈልጣ። ንስልጣን ዝቋመቱ ተዋሳእቲ ኩሎም ስልጣን ብደገፍ ህዝቢ ጥራሕ ክትረጋግጽ ከም እትኽእልን ምናልባት ብወዝቢ እንተተረኺባ ድማ ብዘይ ደገፍ ህዝቢ ዕምሪ ከም ዘይህልዋን ጽቡቕ ገይሮም ይፈልጡ እዮም። ስለዚ ኸኣ እዮም ኩሎም ብስም ህዝቢ ዝምሕሉን ዝጥሕሉን። ሓለይቲ ህዝቢ ክመስሉ ወግሐ ጸብሐ ህዝቢ ህዝቢ እናበሉ ክዝምሩን ዝስምዑ። ህዝቢ ግን ብኸምዚ ዝመስል ምስሉይነት ኣይታለልን እዩ። ዘርብሖ መንግስቲ ኣዐርዩ ይፈልጥ እዩ። ማለት እተጽግቦ ቅጫ ኣብ መቑሎኣ ከላ ይፈልጣ እዩ። ምናልባት እንተተታለለ እውን ንሓደ ወይ ክልተ ግዜ እምበር ንዘለኣለም ክታለል ይኽእል ኢልካ ምሕሳብ ኣብ ሕልሚ ምንባር እዩ። ህዝቢ ኤርትራ ብዕላማታት ናጽነትን ሓድነትን ኤርትራ ስለ ዝኣመነ እዩ ኣብተን ነዚ ዕላማታት እዚ ከረጋግጻ ይኽእላ እየን ዝበለን ውድባት ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ተሰሊፉ ወይ ድማ ኣብ ጎነን ደው ኢሉ ኩሉ ምእንቲ ናጽነት ክኽፈል ዘለዎ መስዋእቲ ከፊሉ ሃገሩ ካብ ባዕዳዊ መግዛእቲ ሓራ ዘውጽአ። ኮይኑ ግን እዞም ህዝቢ እምነት ዘንበረሎም ውድባት ብማዕረቲ እተነብረሎም ትጽቢት ኮይኖም ዘይምርካቦም ናቶም ጉድለት እምበር ጉድለት ህዝቢ ኣይኮነን። ብፍላይ ድማ እቲ ስልጣን ዝጨበጠ ጉጅለ ኢሳያስ ናጽነት ኤርትራ ብመስዋእቲ ህዝቢ ኤርትራ ዘይኮነስ ብናቱ ክእለትን ተባላሓትነትን ጥራሕ ከም ዝመጸት ገይሩ ከእምነና ዘይገበሮ ነገር የለን። ካብዚ ብድዐን ትምክሕትን እዚ ተበጊሱ ድማ እዩ ንህዝቢ ኤርትራ ኣነ እየ ጽቡቕካን ሕማቕካን ዝፈልጥ፣ ዝበልኩኻ ጥራሕ ግበር፣ ዝሓሰብኩልካ ጥራሕ ሕሰብ ክብሎ ዝተራእየ። ከምኡ ዘይገበረ ወይ ትእዛዛቱ ዘይፈጸመ ዕጭኡ ማእሰርቲ፣ ማህረምትን ሞትን ዝኾነ። ገረብ ብሓኽላ ከም ዝበሃል፣ እቲ ንሰውርኡ ሓብሒቡ ናብዚ ደረጃ እዚ ዘብጽሐ ህዝቢ፣ በቶም ዘዕበዮምን ሓንጊሩ ናብ ስልጣን ዘብጽሖምን ደቁ ከም ሕሱም ክቕጥቀጥ ዓመታት ኣቑጺሩ ኣሎ። ብሰንኪ እዚ ግጉይ ተግባራት እዚ ኸኣ ልቢ ህዝቢ ካብቲ ስርዓት እናረሓቐ ክኸይድ ግድን ኮነ። ስርዓት ኢሳይያስ ጉድለታቱ ኣብ ክንዲ ምእራም ንፍሽለታቱ ንምሽፋን ምስ ጎረባብቲ ኲናት ኣባርዐ። እዚ እውን መሊሱ ደኣ ናብ ዝኸፍአ ጸገማት ሸመሞ እምበር መዋጽኦ ኣይኮነን። እዚ ከይኣኽሎ ኣብ ዓይኑ ዘሎ ጉንዲ ገዲፉ ኣብ ዓይኒ ካልኦት ዘሎ በሰር ከውጽእ ንመንግስታት ናይ ዓለም ምክፋእን ምጽላምን ስርሐይ ኢሉ ተተሓሓዞ። ወሓጥዮ እንተበልኩዋስ ትጎስሞ ከም ዝበሃል ኮይኑ ነገሩ፣ እዚ እውን መዋጽኦ ኣይኮኖን፣ ብኣንጻሩ እኳ ደኣ ዝያዳ ከም ዝንጸል ገበሮ። እቲ ካልእ ኣማራጺ፣ እቲ ብደንበ ተቓውሞ ዝፍለጥ ንስርዓት ኢሳይያስ ዝጻረር ፖለቲካዊ ሓይልታት እዩ። ደንበ ተቓውሞ ንህዝቢ ዘዕስል ጥሙርን ቅቡልን መልእኽቲ ከመሓላልፍ ኣይከኣለን ዘሎ። ብስም ህዝቢ ዝጭርሑ፣ እቲ ህዝቢ ዝደልዮ ለውጢ ንምምጻእ ግን ኣድማዒ ተራ ዘይጻወቱ ውድባት ምጭጫሕ ኮይኑ መለለይኡ። ብኽቱር ብዝሒ ውድባት እትረፍዶ ዕላማታቶም ኣስማቶም እውን ንምሓዝ ህዝቢ ተሳኢንዎ ኣሎ። ሃለዋት ደንበ ተቓውሞ ወግሐ ጸብሐ ናብ ዝኸፍአ እምበር ናብ ዝሓሸ ክኸይድ ኣይረአን ዘሎ። እዚ እውን ኣሻቓሊ ሃለዋት እዩ። ጉልሻ ብምቅይያር ጸብሒ ኣይምቅርን እዩ። ጸብሒ ክምቅር እንተተደልዩ እቲ ትሕዝቶ እዩ ክቕየር ዘለዎ። ስለ ዝኾነ ሰዓቢ ዘይብሉ ውድባት ሒዝካ ብስም ህዝቢ ምምዳርን ምጭራሕን ትርጉም የብሉን። እቲ ቀንዲ ዝድለ እቲ ዝመሓላለፍ መልእኽቲ ህዝቢ ዘዕስል ክኸውንን ብቓል እንብሎን ብግብሪ እንሰርሖን ክጠዓዓምን እዩ። ኣብ ርእሲ እዚ ደንበ ተቓውሞና ኣሳታፊ ወይ ሓቋፊ እምበር ነጻጊ ክኸውን ኣይግብኦን። ብኻልእ ኣገላልጻ ህዝቢ ዝብህጎ እምበር ህዝቢ ዝጠራጠረሉ ግንባር ኣይኮነን ክኸውን ዘለዎ። ድሌት ህዝብና ሓርነት፣ ሓድነት፣ ማዕርነት፣ ፍትሒ፣ ብልጽግና፣ ቅሳነት፣ ምኽባር ሰብኣዊ መሰላት፣ ሰላምን ዲሞክራስን እዩ። ነዚ መልእኽቲ እዚ ከነመሓላልፍን ብግብሪ ድማ ከም እንሕለቐሉ ንህዝብና ከነእምንን እንተ ደኣ በቒዕና፣ ህዝብና ብዘይ ጥርጥር ኣብ ጎንና ክዓስል እዩ። እንተ ደኣ ብስም ህዝቢ ንውልቃዊ ድሌትና ንምርዋይ ምስራሕ ኮይኑ ግን፣ ህዝብና ተጽግቦ ቅጫስ ኣብ መቑሎኣ ከላ ስለ ዝፈልጣ ኣማዕድዩ እዩ ክዕዘበና። ምንቅስቓስ 21 ጥሪ ንሕጽረታት መንግስቲ ኤርትራ ይኹን ተቓወምቲ ውድባት ኤርትራ ኣብ ቅድሚ ህዝቢ ግልጽልጽ ኣቢሉ ኣቃሊዕዎ እዩ። ስርዓት ኢሳይያስ ኣብ ኤርትራ ሰፊኑ ዘሎ ጸጥታን ምርግጋእን መዳርግቲ የብሉን እናበለ ክጀሃር ጸኒሑ እዩ። ኣብዚ ቀረባ እዋን ኣብ ዘጋብኦ ዋዕላ ወፍሪ ልምዓት ሓደ ካብቲ ንወፍሪ ዘተባብዕ ኣገዳሲ ረቋሒ ገይሩ ክገልጾ እውን ተሰሚዑ እዩ። ተቓወምቲ የብለይን ዝብል ዘረባ እሞ ወግሐ ጸብሐ ዝደጋግሞ መዝሙሩን መውፅእ ኣፉን እዩ ኮይኑ ጸኒሑ። ሎሚ ግን እዚ ኩሉ ሓቂ ከም ዘይኮነ ቁልጭ ኢሉ እዩ ተራእዩ። ደንበ ተቓውሞ ኤርትራ ድማ ነቲ ስርዓት ኣብ መንጎኡ ፍልልይ ዘይብሉ ጥሙር ሓይሊ ገይሩ እዩ ክርድኦ ጸኒሑ። ብሃገራዊ ባይቶ ንዲሞክራስያዊ ለውጢ ኤርትራ ዝወፀ ቀዳማይ ኣዋጅ ንጉጅለ ኢሳያስን ንምንቅስቓስ 21 ጥርን ብሓደ ዓይኒ እዩ ዝርኢ ነይሩ። ድሒሩ ግን ብኻልእ ኣወንታዊ ኣዋጅ ተደቢሱ። ኣባላት ምክልኻል ሓይልታት ኤርትራ ኣካል ተቓውሞ ምዃኑ ዘይቕበሉን ዘይርድኡን ዝነበሩ ብዙሓት ኤርትራውያን ሎሚ ክቕበሉ ጀሚሮም። ኣብ ኤርትራ ተኽእሎ ናይ ህዝባዊ ናዕቢ ምህላው ድማ ንኹሉ ዝበርሃሉ እዩ ዝመስል። ኩሉ ተቓውሞን ህዝብን ኣብቲ ምንቅስቓስ 21 ጥሪ ዘለዓሎ ጠለባት ምዕሳሉን ለውጢ ከምጽእ እዩ ዝብል ባህጊ ምሕዳሩን ንቓልስና ንቕድሚት ዘሰጉም ኣገዳሲ ምዕባለ እዩ። ንነብሱ ከም መተካእታ ህዝቢ ቆጺሩ ለውጢ ከምጽኣልኩም እየ፣ ሓራ ከውጽኣኩም እየ፣ ዲሞክራሲ ከጓናጽፈኩም እየ ዝብል ውድብ፣ ሰልፊ ወይ እውን ውልቀ ሰብ ግደ ህዝቢ ዘይፈልጥን ብጎነጽን ብሓይልን ድሌቱ ክፍጽም ዝህቅንን መላኺ እዩ። ስለዚ እውን ተቓወምቲ ውድባትን ሰልፍታትን ግዲኦም ንህዝብና ምምሃር፣ ምውዳብ፣ ንቓልሲ ምትብባዕን ብኡ ኣቢልካ እውን ህዝባዊ ስልጣን ምርግጋጽን ምዃኑ ክግንዘቡ እዩ ዝግባእ። እቲ ለውጢ ዘምጽእ፣ ሓርነት ዘጓናጽፍ፣ ዲሞክራሲ ዘንግስ ግን ህዝቢ ባዕሉ እዩ። ካልእ መተካእታ የብሉን። ኢሳያስን ጉጅልኡን ዝፈጸምዎ ዝዓበየ ጌጋ እቲ ብቓልሲ ህዝቢ ኤርትራ ዝተረጋገጸ ናጽነት ብናቶም ብልሕን ክእለትን ጥራሕ ዝተረጋገጸ ገይሮም ምውሳዶም እዩ። ሳግላ ብላዓይ ትቕላዕ ዝበላካ ጥራይ ስማዕ። ሳግላ ብላዓይ ትቕላዕ ዝበልናካ ጥራይ ስማዕ። ዘረባታት ኣሎ ተባራሪ፣ እወ ዘረባታት ኣሎ ተባራሪ። ናይ ሓደ ሰሚዕኻ ፍርዲ ነውሪ፣ ኣስተውዕል ኣለሊ ኣይትኹን ልባሊ። ንዝደልዮ ሕራይ፣ ንዘይደልዮ እምቢ፣ ንዝደልዮ ሕራይ፣ ንዘይደልዮ እምቢ፣ ጥቕሙ ኣይስሕቶን እዩ እርዳእዩ ህዝቢ። ድልየት ህዝቢ እዩ ወሳኒ መላዘቢ፣ ብትርጉም ብተግባር ብልቢ ኣይንደልን ናዕቢ፣ ብትርጉም ብተግባር ብልቢ ኣይንደልን ናዕቢ። ንለውጢ ንቃለስ ሕሰምና ከብቅዕ፣ ንለውጢ ንቃለስ ሕሰምና ከብቅዕ፣ መሰላትና እናተገፌ ስለምንታይ ነጣቕዕ? ኣይፋልካን ንበሎ ወፂዑ ዘጋፍዕ፣ ወረ ወጊድ ንበሎ ወፂዑ ዘጋፍዕ፣ ብሕጊ ንቀየድ ትሕቲ ጽላል ኣውልዕ፣ ትሕቲ ጽላል ኣውልዕ፣ ብሕጊ ንቀየድ ትሕቲ ጽላል ኣውልዕ፣ ትሕቲ ጽላል ኣውልዕ። ንዝደልዮ ሕራይ ንዘይደልዮ እምቢ፣ ንዝደልዮ ሕራይ ንዘይደልዮ እምቢ፣ ጥቕሙ ኣይስሕቶን እዩ እርዳእዩ ህዝቢ። ድልየት ህዝቢ እዩ ወሳኒ መላዘቢ፣ ብትርጉም ብተግባር ብልቢ ኣይንደልን ናዕቢ፣ ብትርጉም ብተግባር ብልቢ ኣይንደልን ናዕቢ። ኣነ ዝደልያ ወለላይ ኤሪትራ፣ እታ ኣነ ዝደልያ ወለላይ ኤሪትራ፣ ፍትሒ ዓሲልዋ ሃገርና ሰላም ክሰፍነልና፣ ብዘይ ራዕድን ህውከትን ረጊእና ክንቀስነላ፣ ዴሞክራሲ ትምጻእ መርሓባ ንበላ፣ ጻምኡ ረኺቡ ህዝብና ዝኸብረላ፣ ህዝብና ዝኸብረላ፣ ጻምኡ ረኺቡ ህዝብና ዝኸብረላ፣ ህዝብና ዝኸብረላ። ንዝደልዮ ሕራይ ንዘይደልዮ እምቢ፣ ንዝደልዮ ሕራይ ንዘይደልዮ እምቢ፣ ጥቕሙ ኣይስሕቶን እዩ እርዳእዩ ህዝቢ። ድልየት ህዝቢ እዩ ወሳኒ መላዘቢ፣ ብትርጉም ብተግባር ብልቢ ኣይንደልን ናዕቢ፣ ብትርጉም ብተግባር ብልቢ ኣይንደልን ናዕቢ። ወጊድ ንበሎ ቅርሕንቲ ይኹን ነገር፣ ወጊድ ንበሎ ቅርሕንቲ ይኹን ነገር፣ ረኣይ ሓድሕድ ኣይንንጸግ ኣሕዋተይ ንዑ ንከባበር፣ ንሳነ ንፋቐር ንድሕነት እዛ ሃገር፣ ንሳነ ንፋቐር ንድሕነት እዛ ሃገር፣ ሕሹኽሹኽ ኣይንበል መንፈስና ኸይሽበር፣ ህዝብና ኸይሽበር፣ ሕሹኽሹኽ ኣይንበል መንፈስና ኸይሽበር፣ ህዝብና ኸይሽበር። ወጊድ ንበሎ፣ ያዕ ንበሎ፣ ወጊድ ንበሎ፣ ሓሕ ንበሎ፣ ህዝቢ ዝፈላሊ፣ ያዕ ንበሎ፣ ህዝቢ ዝፈላሊ፣ ሓሕ ንበሎ። ወጊድ ንበሎ፣ ያዕ ንበሎ፣ ወጊድ ንበሎ፣ ሓሕ ንበሎ፣ ህዝቢ ዝፈላሊ፣ ያዕ ንበሎ፣ ህዝቢ ዝፈላሊ፣ ሓሕ ንበሎ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።